ግብረ ሐዋርያት ምዕራፍ 8 ሳውል ንቤተ ክርስቲያን ከምዘሳደደ ቁጥሪ 1 ሳውል ድማ ንመቅታሉ ሰሚሩ ነበረ በተማዓልቲ ቲአነታ በኢየሩሳሌም ዘላ ማሕበር ብርቱዕ ምስጓብ ኮነ ብዘይ ሐዋርያት ከኣ ኩሎም ናብ ሃገር ይሁዳን ሰማርያን ተበተኑ እግዚአብሔር ዝፈርሁ ሰባት ድማ ንስጢፋኖስ ቀበርዎ ብርቱዕ ብኽያቱ በኸይሉ ሳውል ግና ነታ ማሕበር የጥፋኣ ናብ ኣባይቲ እናተወሰቡ ትናንስተን ሰስሒቡ ኣብ ቤት ማእሰርቲ እትዎም ነበረ ኣብ ሰማርያ ወንጌል ከም ተሰብከ ቁጥሪ 4 እቶም ተበተኑ ግና ቃል ወንጌል እናነገሩ ዘሩ ፊልጶስ ካ ናብ ሓንቲ ከተማ ሰማርያ ወሪዱ ክርስቶስ ሰበኸሎም ካብቶም ርኹሳት መናፍስት ዝሓደርዎም ብዙሓት ሰብ ድማ እቶም መናፍስት ብዓቢ ድምፂ እናጨደሩ ወፁ ብዙሓት ድኑሳትን ሓንካሳትን ከኣሓወዩ እሞ እቶም ህዝቢ ነቲ ፊልጶስ ዝገበሮ ትእምርቲ ምስ ሰምዑን ምስ ረኣዩን ሓቢሮም ናብቲ ንሱ ዝዛረቦ ዘሎ ኣቕለቡ ኣብታ ከተማ እቲኣ ድማ ዓቢ ሓጎስ ኮነ ቁጥሪ 9 ስምዖን ዝበሃል ጠንቋል ሰብኣይ ግና ካብ ቀደም ሒዙ ኣብታ ከተማ ነበረ ንሱኻ ዓቢ እየ ብምባሉ ንህዝቢ ሰማርያ የስተንክሮም ነበረ ካብ ንእሽቶም ክሳብ ዓቢኦም ኩላቶም እቲ ዓቢ ዝበሃል ሓይሊ ኣምላኽ እዚ እዩ እናበሉ ጽን ይብልዎ ነበሩ ሓያሎ ዘመን ብጥንቁልናኡ ስለ ዘስተንክሮም ድማ ጽን ይብልዎ ነበሩ ፊልጶስ ግና ብዛዕባ መንግስቲ ኣምላኽን ብዛዕባ ስም ኢየሱስ ክርስቶስን ኣበሲርዎም ምስ ኣመንዎ ሰብኡትን ኣንስትን ተጠምቁ ስምዖን በዓሉ እኳ ድማ ኣመነ ምስ ተጠምቀ ከዓ ናብ ፊልጶስ ለገበ ትምህርትን ዓበይቲ ሓይላትን ክግበር ምስ ረኣየውን ተገረመ ቁጥሪ 14 እቶም ኣብ ኢየሩሳሌም ዘለዉ ሐዋርያት ከዓ ሰማርያ ቃል ኣምላኽ ከም እተቐበለት ምስ ሰምዑ ንጴጥሮስን ዮሐንስን ሰደድሎም ብስም ጐይታና ኢየሱስ ጥራይ ደኣ ተጠሚቖም ነበሩ እምበር መንፈስ ቅዱስ ገና ኣብ ሓደ ከባታቶም እኳ ኣይወረደን ነበረ እሞ ጴጥሮስን ዮሐንስን ወሪዶም መንፈስ ቅዱስ ምእንቲ ክቕበሉ ጸለዩሎም ሽዑ ኣእዳዎም ኣንበሩሎም እሞ መንፈስ ቅዱስ ተቐበሉ ስምዖን ከዓ መንፈስ ቅዱስ በቲ ምንባር ኣእዳው ሐዋርያት ከም እተዋሃበ ምስ ረአየ እቲ ኢደይ ዘንብረሉ መንፈስ ቅዱስ ምእንቲ ክቕበልሲ ንኣይ ከዓ እዚ ስልጣን ዝሃቡኒ ኢሉ ገንዘብ ኣምጻሎም ጴጥሮስ ግና ነቲ ህያብ ኣምላኽ ብገንዘብ ክትገዝኦ ስለ ዝሓሰብካ ወርቅኻ ምሳኻ ይጥፋእ ልብኻ ኣብ ቅድሚ ኣምላኽ ኩኑዕ ስለ ዘይኮነ ከዓ ኣብዚ ነገር እዚ ክፍሊ ወይ ግደ የብልካን እምበኣርሲ ካብዚ ክፍኣትካ እዚ ተነሳሕ ምናልባሽ ሓሳብ ልብኻ እንተሓደገልካ ንእግዚአብሔር ለምኖ ኣብ መሪር መርዘን ኣብ ማእሰርቲ ግፍዕን ምህላውካ ርኢካ ኣለኹ በሎ ስምዖን ከዓ ካብዚ ዝበልኩሞ ሓደ እኳ ከይበፅሓንስ ንእግዚአብሔር ለምኑለይ ኢሉ መለሰ ንሳቶም ከዓ ቃል ጐይታ ምስ መስከሩን ምስ መሃሩን ኣብ ብዙሓት ዓድታት ሰማርያ ወንጌል እናሰበኹ ናብ ኢየሩሳሌም ተመልሱ ፊልጶስ ሓደ ኢትዮጵያዊ ከም ዘጠመቐ ቁጥሪ 26 መልአኽ እግዚአብሔር ግና ንፊልጶስ ተንስእሞ በታ ካብ ኢየሩሳሌም ንጋዛ እተውርድ መንገዲ ናብ ደቡብ ኣቢልካ ኬድ ንሳኻ ኣባዲማ እያ ኢሉ ተዛረቦ ተንስኡ ከዓ ከደ እንሆ ድማ ኢትዮጵያዊ ስሉብ ሰብኣይ ኣብ ህንዴክ ንግስቲ ኢትዮጵያ ስልጡን ኣዛዙ ኩሉ ገንዘባ ዝነበረ ክሰግድ ናብ ኢየሩሳሌም መጽኡ ነበረ ክምለስ ከሎ ከዓ ኣብ ሰረገላኡ ተቐሚጡ ትንቢት ኢሳያስ የንብብ ነበረ መንፈስ ከዓ ንፊልጶስ ሕለፍ ናብቲ ሰረገላ ቀረበሎ ፊልጶስ ናብኡ ምስ ጐየ ነቢ ኢሳያስ ከንብብ ሰምዖ እሞ እዚ እተንብቦስ ተስተውዕሎ ዶ ኣለኻ በሎ ንስኻ ሓደ እኳ ከይመሃረኒ ከመይ ኢሉ ይኾነለይ በለ ንፊልጶስ ከዓ ደይቡ ንሱ ክቕመጥ ለመኖ እቲ ዘንብቦ ዝነበረ ክፍሊ ጽሑፍ ከዓ እዚ እዩ ከም በጊዕ ናብ ማሕረዲ ተሳሕበ ኣብ ኢድ ቆራጺኡ ስቕ ከም ዝብል ገንሸል ከዓ ከምኡ ኣፉ ኣይከፈተን ብምውራዱ ፍርዲ ተሳዕረ ህይወቱ ካብ ምድሪ ተመንቂሳ እያ እሞ ንወለደኡ መን ከዘንትዎ ይኽእል እቲ ስሉብ ከዓ ንፊልጶስ እቲ ነቢ ብዛዕባ መን እዩ እዚ ዝብል ዘሎ ብዛዕባ ርእሱ ዶ ወይስ ብዛዕባ ካልእ እዩ ዝብሎ ዘሎ እስኪ ንገረኒ እልምነካ ኣለኹ ኢሉ መለሰሉ ፊልጶስ ከዓ ኣፉ ከፈተ ካብዛ ጽሕፈት እዚኣ ጀሚሩ ድማ ብዛዕባ ኢየሱስ ወንጌል ሰበኸሉ መገዲ ክኸዱ ከለዉ ድማ ናብ ማይ በጽሑ እቲ ስሉብ ከዓ እንሆ ማይ ከይጥመቕከ እንታይ ይኽልክለኒ በለ ፊልጶስ ከዓ ብኩሉ ልብኻ እንተኣሚንካስ ይኾነልካ እዩ በሎ ንሱ ከዓ ኢየሱስ ክርስቶስ ወዲ ኣምላኽ ምዃኑ ኣኣምን ኣለኹ ኢሉ መለሰሉ ነታ ሰረገላ ዶ ከብልዋ ከኣዘዘ ፊልጶስን እቲ ስሉብን ክልቲኣቶም ናብቲ ማይ ወረዱ ኣጥመቖውን
كما يمسوتو كا منفس እግዚአብሔር نفيليبوس منزعو اتسلوك دما باه إلو مقدو خده انبار مليسو ايرأيون فيليبوس دما اب ازاطون ترخبه ناب قيساريا كسازمت خا ناب كل كتماتات النازوره وانجيل يسبخ نبره